ተኸታታሊት ሓቀኛ ዛንታ ስደት ዝፈተኖ ፍቕሪ፣ ጸሓፊ ፊሎ ወዲ ባርጁ፣ ትረኻ ሃብቶም ሓጎስ። ካብ ዝሓለፈ፣ ፍናን ሊብያ ተበጊሱ መንገዲ ሰሃራ ብኽንደይ መስገደል ከም ዝሰገሮ፣ ሊብያ መዝርዓ ግን ከም ዘይትጽቢቶ ከም ዝጸንሐ፣ ሓውል ምስ ተባህለ ዕጽፊ ከይኸፍል መታን ናብ ኣብ ደገ ዘለዉ ኣሕዋቱ ገዲፉ ናብ ሰናይት ከም ዝደወለላ፣ ሰናይት ድማ ኣስራሒኣ ብዝተገብረላ ሓለፋ ብፍናን ካብ ምሽቓልን ምጭናቕን ደሓን ከም ዝቐነየት፣ ኣብቲ ስራሕ ድማ ኣድማዒት ከም ዝኾነት፣ ምስ ሓደ መድሃኔ ዝበሃል ሳምሳሪ ከም ዝተላለየት፣ ኣብ መወዳእታኡ ግን ካብ ሊብያ ካብ ፍናን ቴሌፎን ከም ዝተደወላ ርኢና ነይርና። ሰናይት፣ ሰምሳርን መድሃኔን ናይ ልቦም ከም ዘዕለሉ፣ ብሓንሳብ ቡኖም ሰትዮም ብውሽጦም ነንሕድሕዶም ከም ዝተረዳድኡ፣ ሰምሳሪ መድሃኔ ንማንም ጓል ቲፕ ሂቡ ዘይፈልጥ እሞ፣ ከኣ 100 ዶላር ዝኣክል ንሰናይት ከም ዝገደፈላ፣ ሰናይት ብስንባደ ብታሕጓስን ንመድሃኔ ካብ ስራሕ ወጺኡ ኣንጎሎ ክሳብ ዝዕጸፍ ብዓይና ከም ዘፋነወቶ፣ ፍናን ድማ ገንዘብ ኣውርድ ተባሂሉ ናይ ሰናይት ቴሌፎን ከም ዝሃቦም፣ ቱርጅማን ናብ ሰናይት ደዊሉ ንፍናን 4500 ዶላር ከተውርደሉ ከም ዘለዋ፣ ውጹዕ መንእሰይ 4500 ዶላር ሰሚዑ ብስንባደ እግዚኣብሄር እንዳለመነ ከሎ፣ ሰናይት ስራሕ ኣብኪራ ንየሕዋት ፍናን ክትድውለሎም ውዒላ ዝቕበላ ከም ዝሰኣነት፣ ሓበን ንሰናይት ስራሕ ዘየወፈረት ኢሉ ቴሌፎን ደዊሉ ዘልዕሎ ምስ ሰኣነ፣ ደሃያ ክገብር ንገዝኣ ከም ዝኸደ፣ ምስ ሳምሳሪ መድሃኔ እውን ኣብ ስራሕ ምስ ሰኣና ቴሌፎን ደዊሉ ገዝኣ ኣለኹ ምስ በለቶ ንገዝኣ ምስ ከደ፣ ምስ ዓማ ሓበን ፊት ንፊት ከም ዝተራኸቡ ርኢና ነይርና። ሳልሳይ ክፋል ድማ ከም ዝስዕብ ነቕርበልኩም። ቅድሚኡ ግን ከም ኩሉ ግዜ ንብለኩም ቤተሰብ ናይዚ ቻነል ንምዃን ሳብስክራይብ እንዳገበርኩም ዝኾነ ቅሬታ ወይ ድማ ርእይቶን ነቐፌታን ኣብ ጸሓፍን ኣብ ተራኽን እንተሃልዩኩም ክትጽሕፉልና ክትገንሑና እንዳተተምነና፣ ነዚ ቪድዮ እንተፈቲኹሞ ግን ሸር፣ ላይክ፣ ኮመንት ክትጽሕፉ እንዳተተምነና፣ ሳልሳይ ክፋል ከም ዝስዕብ ነቕርበልኩም። ሰናይት ብስንባደ ልባ ተረግ ተረግ እንዳበላ፣ "ኢ መዳ ሓወይ፣ እንታይ ደኣ ኮይንካ? ከይደ ኣለኹ እኮ እየ ክብሎ ጸኒሐ" ምስ በለቶ፣ መድሃኔ ዓው ዓው እንዳበለ፣ "እንታይ ክትብልሉ ኢኺ? እንታይ ገበራ እዩ እዚኸ?" በላ። ንሰናይት ኩሉ ነገር ብዘይ ናታ ድልየት ወላ ሓንቲ ክትገብር ከም ዘይትኽእል ሽዑ እዩ ክርድኣ ጀሚሩ። ኣይደንጎየን እውን ናይ ክልቲኦም ገንዘብ መድሃኔ ባዕሉ እዩ ኣውሪዱሎም። ተበገስ ኮይኑ መኪናኦም ተጻዒኖም ድማ ጉዕዞ ካርቱም ሄሎም ጀመርዎ። ድሕሪ 3 ሰዓትን ፈረቓን ድማ ካርቱም ደበኽ በሉ። መድሃኔ ንካርቱም ከም ከብዱ ኢዱ እዩ ዝፈልጣ። ካብታ መኪና ውርድ ምስ በሉ፣ ኩንትራት ራክሻ ሒዙ ድማ ናብ ከባቢ ጸሓፋ እምቢዳድ ዝበሃል ቦታ ከይዱ፣ ዓቢ ሽጋ ምስ መደቀሲኡ ኣብኡ እንከሎ፣ ብሓይሊ ገንዘቡ ከም ዝባ ከም ዝባ ዘይብሉ ሽዑ ንሽዑ እዩ ኣትይዋ። ሰናይት ካብ ሓንቲ እንዳ ኣእዱግ ትመስል ገዛ መጺኣ ነቲ ሽጋ ምስ ረኣየቶ ምግራማ ወደአት። ነብሳ ግን ብመድሃኔ ኣይቀሰነን ነይሩ። ንመድሃኔ ብፍጹም እያ ምእማን ስኢናቶ። ካብታ ቴሌፎን ካብ ኢዳ ዝምንጥላ ኣትሒዙ እግሮም ከይኣተዉ እውን ብጎነጽ ብሓይልን ክእዝዛ ጀሚሩ። ዓው ዓው ኢሉ ድማ፣ "ሰኑ፣ ኣቲ ሰኑ፣ እተዊ ሓማም ተሓጸቢ፣ ነብስኺ ተሓጸቢ" ምስ በላ፣ ሰናይት "ሕራይ" ምስ በለቶ፣ ገለ ነገር ክርድኣ ጀመረ። ንበይና እውን ኣብ ሓሳብ ኣተወት። "እዋእ፣ ናይ ነብሰይ ምሕጻብን ዘይምሕጻብንስ እንታይ ኣገደሶ?" እንዳበለት ፍርሒ ነብሳ ንኣምላኽ ኣዘከራ። ልሞናኣ ድማ ቀጸለት። "ኦ ቅዱስ ሚካኤል ኣቦይ፣ ባዕልኻ ሓልወኒ፣ ኩሉ ናባኻ ገዲፈዮ ኣለኹ" ኢላ ነብሳ ተሓጺባ ምስ ተመልሰት፣ መድሃኔ ኣብቲ ሳሎን ናይቲ ሽጋ ኣጣጢሑ ኮፍ ኢሉ ድራር ካብ ደገ ገዚኡ ጸንሓ። ሰናይት ምስ መጸቶ እውን ኮፍ ኣቢሉ ውራይ ድራሮም ገበሩ። መድሃኔ እንዳሰሓቐ ንሰናይት ምኾላስ ዘይትፈቱ ብሓይሊ እንዳኾለሰ ከብዳ ምስ መልአት ብታህዋኽ ተረቢጹ ኢዳ ከይተሓጸበት ስነ ስርዓት ዘይብሉ መኣዲ እውን ከይተለዓለ ብሓይሊ ሓቖፉ ክስዕማ ምስ ጀመረ፣ ሰናይት ትገብሮ ጠፊእዋ። መዳ፣ መዳ እንታይ ትገብር ኣለኻ? መዳ እንታይ ትገብር ኣለኻ? ኣታ መዳ ሓወይ በጃኻ ግደፈኒ፣ ሓፍቲ የብልካን ድዩ? ኢላ እንዳነብዐት ለመነቶ። መድሃንየ ግን ኣይኮነን ክሰምዓ እዝኒ ኣይገበረላን። ምኽንያቱ ኣብ ካልእ ዓለም እዩ ኣትዩ ነይሩ። ኩሉ እውን ብሓይሊ ወዲእዎ። መሊሳቶ ዝነበረት ማልያ ቀዲዱ፣ ረጁቤታ እውን በቲኹ ጥራሕ ዕርቃና ገበራ። ከም ህፃን ቆልዓ እውን ሓቒፉ ናብቲ ሃገርግር ዝበለ ደቅሰሉ እምበር ተሰኣሉ ዘይመጸካ ደቦ ዓራት ሰንድዩ ገደፋ። ኣብ ልዕሊኣ ዓንዲ ክመስል ጠጠው ኢሉ ቁልፊ ፈቲሑ ድማ ድላዩ ገበራ። ሰናይት ትገብሮ ኣይነበራን። በቃ ንብዓት ጥራይ ኮነት። ኣታ መዳ በጃኻ፣ ኣታ መዳ በጃኻ፣ እውይ ጥራይ ነይሩ ቃላታ። መድሃንየ ግን ሓበን ብውሽጢ ሕርር ኢሉ ንመድሃንየ እልፊ ዘይብሉ መርገም ክረግሞ ጀመረ። ኤህ፣ ኤህ ደኣ መድሃንየስ ናይ ኢድካ ደኣ ኣይትስኣን። ነዛ ንፈለማ ግዜ ተፍቅር ዘላ ልበይ እባ ሰበርካዮ፣ ስብር እባ ኣቢልካዮ። ኣምላኽ እንተልዩ ሓሳብ ልብኻ እባ የስምረልካን ኢሉ ብርቱዕ መርገም ረጊሙ ምስተን ዝተረፋ ሰራሕተኛታቱ ዓስዓስ እንዳበለ ኣሸገረን። ሰራሕተኛታቱ ጸገሙ ዘይፈለጣ ነንሕድሕደን ብሕሜታ ልቡ ኣጥፍኣሉ። ኣንታ እንታይ እዩ ወሪድዎ ዝዓምና? ዘይኣመሉ ዓስዓስ ዝብል ዘሎ የቕልሎ ደኣ እምበር ምስዛ ሰናይትስ ገለ ኮይኑ ኣሎ። ልቡ ተነኺኡ ከይኸውን? ኢለን እንዳ ሰሓቓ የቃጭጫሉ ነበራ። ሓበን ግን ገዲፍወን ናብ መደቀሲኡ ከይዱ እዩ ደቂሱ። ፍናን ዝብሎ ጠፊእዎ ወላ ሓንቲ ክብል ኣይከኣለን። መረቕ ጥፍጣፉ ንውሽጢ ውሕጥ ኣቢሉ ድማ ንዓብድራሕማን ዓይኒ ዓይኑ እንዳጠመተ፣ ኣታ ሓወይ፣ ቅድሚ ትማሊ እኳ እየ 4500 ዶላር ከፊለ። ንሱ ኸማን ስድራይ ካብ ዘይብሎም ቅርሺ ብቅርሺ ለሚኖም እዮም ከፊሎምለይ። ሕጂ ኸኣ እዚ ትሓተኒ ዘለኻ ገንዘብ ካበይ እየ ከምጸሉ? በጃኻ ሓወይ፣ ኣነ ዘለኒ የብለይ። ንስለ ህይወት መሓረኒ። ብወላዲትካ፣ በጃኻ፣ ኣብ ነብስኻ የእቲኻ እባ ፈትኖ ኢሉ ሰብኣይ ምሉእ ክበኪ ዘየመልክዓሉ እንዳበኸየ ለመኖ። ናይ ግድን እዩ ክበኪ፣ ምኽንያቱ ኣብ ትሕቲ ሰብ ብምእታው ጥራይ ንብኽያት እኹል እዩ። እሞ ኸኣ ኣብ ዘይ ደቂ ዜጋኻ ሊብያውያን ክትኣቱ ከለኻ ማዕረ ክንደይ ከቢድ ምዃኑ ማንም ሰብ ዘይርድኦ ኣይመስለንን። በቲ ዛንታኡን ወረኡን ንምብካይ እኹል እዩ። ዓብድራሕማን እዚ ኩሉ ንብዓት ልመናን ናይ ፍናን ቅጭጭ ኣይበሎን። ዓው ዓው እንዳበለ ድማ፣ ኣታ ዝብለካ ዘለኹ ስምዓኒ፣ ትድውል ድኻ ኣይትድውልን? ኢሉ ብሕቶ ኣዋጠሮ። ፍናን፣ በቃ ካልኣይ ግዜ ክፈለለይ ኣይብልን እዩ ኢሉ ዝገብር ይግበረኒ ብምባል ምስ ውሽጡ የብለይን ኢሉ ክነቅጽ ወሰነ። ኣታ ሓወይ፣ ናብ መን እየ እሞ ክድውል? ዝድውለሉ ሰብ የብለይን። በጃኻ ብወላዲትካ መሓረኒ ምስ በሎ፣ ዓብድራሕማን ንወላዲቱ 10 ግዜ ምስ ኣልዓለሉ፣ ኣነ እየ ምሳኻ ዝዛረብ ዘለኹ፣ ነደይ ተልዕላ ኢሉ ጉንዲ እዝኑ ጸፊዑ ናብቲ መሬት ሰዓብ ኣቢሉ ኣውደቖ። ያላ ውሰድዎ፣ የእትውዎ ናብቶም ኣሕዋቱ ኢሉ ድማ ትእዛዝ ኣመሓላለፈሎም። ወዮም ሕሱራት ሊብያውያን ብገንዘብ ዝግዝኡ ንፍናን ከም ንቡር ከማን ኣይተንስእዎን፣ ከም ዘለዎ ወዲቑ ከሎ ጎቲቶም ናብቲ መኽዘን ደርበይዎ። እቶም ከምኡ ዝኣመሰሉ ንሳልሳይ ግዜን ራብዓይ ግዜ ገንዘብ ተሓቲቶም ኣይንኸፍልን ኢና ኢሎም ዝሳቐዩ ዝነበሩ፣ ንፍናን ብጻይ መጺእና ኢሎም ጸገሙ ንኽሓትዎ ዕጉግ በልዎ። ሓደ ካብኣቶም ድማ፣ እሂ ሓወይ፣ ደሓን ዲኻ ወይስ ሃስዮምኻ እዮም? ኢሉ እንዳሓተቶ ከሎ፣ ዓብድራሕማን ምስ ብጾቱ ዳግማይ ተመሊሱ ማዕጾ ናይቲ መኽዘን ክፍት ምስ ኣበሎ፣ ያላ ኩላትካ ተኣከብ ኢሉ ድማ ነቶም ልዕሊ 86 ዝኾኑ ሳልሳይ ግዜ፣ ራብዓይ ግዜ ኣይንኸፍልን ኢና የብልናን እንዳበሉ ኣድማ ዝገብሩ ዝነበሩ መሳክን መናእሰይ ንኹሎም ኣኪቡ ካብቲ መኽዘን ኣውጺኡ። ኣብ ኣይኮነን ንሰዓት ን2 ሰዓት ዝኸውን ኮፍ ክትብለሉ፣ ንሓንቲ ደቂቕ ከማን ጠጠው ክትብለሉ ዘይትኽእል ሓዊ ዝኾነ ጸሓይ ጸጢሕዎም ዘስካሕክሕ ስቓይን ማህረምትን ከእዊ ጀመረ። ካብ ኩሎም ንፍናን ካብ ማእከሎም ኣውጺኡ ብኾርማጅ ሕቖኡ እንዳደሰቐ ጥራይ ዝባኑ ገይሩ ኣብ ቅድሚኦም በጥ ኣበሎ። ካብቶም ልብያውያን ሓደ ጸዊዑ ድማ ንናይ ሓሙሽተ ጃሎን ብላይተር ገይሩ ወሊዑ፣ "ያላ ኣንጠብጥበሉ ብሕቖኡ" በሎ ነቲ ልብያዊ። እቲ ናይ ሰብ ፍጥረት ዘይብሉ ልብያዊ ድማ እዚ ኩሉ ጎረሮ ፍናን ክሳብ ክብተኽ ዝደሊ ኣውያት እንዳእወየ ከሎ ከይተሰምዖ ንብምሉእ ሕቖኡ ጥብጥብ ኣበለሉ። ፍናን ዓቕሉ ጸቢብዎ ብዘይካ ኣውያት ካልእ ቃል ዝበሃል ኣየምለቖን። ቃንዛ በርቲዕዎ፣ "ውይ ኣታ ውይ ኣታ ግደፉነ በጃኹም" ጥራይ እዩ ዝብል ነይሩ። ዓብድራሕማን ናብቶም ዘስካሕክሕ ስቓይ ክርእዩ ዝጸንሑ መሳኪን መናእሰያት ቅርብ ኢሉ ከምዚ በሎም፣ "ሰሚዕኹም ኣለኹም፣ ኩላትኩም ነናብ ሰብኩም ደዊልኩም እንተ ሓዊልኩም ጽቡቕ፣ ብሰላም ናብቲ ገምገም ባሕሪ ትኸዱ። እንተዘይኮይኑ ግን እዛ ክትርእይዋ ዝጸናሕኩም ስቓይ ኣብ ነፍሲ ወከፍኩም በብሓደ ክትበጽሐኩም ምዃና ክትፈልጡ ኣለኩም" ኢሉ ንፍናን ኣብ ዘለዎ እንዳእወየ ገዲፍዎ፣ ነቶም ተኣኪቦም ክዕዘቡ ዝጸንሑ መሳኪን መናእሰያት፣ "ያላ ኩላትካ እቶ" ኢሉ ንገሊኦም ኣብ ሕቖኦም ንገሊኦም ኣብ ርእሶም እንዳቐጥቀጠ ከም እንስሳ ኮብኪቡ ናብቲ መኽዘን የእትዎም። ዓጽይዎም ናብ ፍናን ተመልሰ። ንፍናን ርእይ ምስ ኣበሎ ብውሽጡ ሰብ ወዲ ሰብ ብምዃኑ ገለ ነገር ድንጋጸ እንዳተሰምዖ ከሎ፣ እቲ ረሳሕ ገንዘብ ግዲ ብዓይኑ ይረኣዮ ነይሩ ኮይኑ፣ ወላ ሓንቲ ከም ዘይተሰምዖ ተመሊሱ፣ "እሂ እምብሳየ፣ ከምዚ ይሓይሽ? ሕጂ ትድውል ዲኻ?" ምስ በሎ፣ ፍናን ካብታ ዘለዎ ትኸፍእ ስለ ዘየላ ከቢድ ቃንዛ እንዳተቐንዘወ፣ "በቃ ሕራይ፣ ሓዝ በል ቴሌፎን" ኢሉ ናይ ተመስገን ሓዉ ሃቦ። ዓብድራሕማን ጠዋሊ ኣብኣ እንከሎ ናብ ተመስገን ደዊሉ፣ "ሄሎ፣ ተመስገን ዲኻ?" ቅድሚ ሰላም ምባሉ፣ "ሓውካ ተታሒዙ ኣሎ። 7500 ዶላር ከተዳልውሉ ትኽእል ዲኻ ባሕሪ ከፋንዎ?" ምስ በሎ፣ ተመስገን ብስንባደ ልቡ ሰማይ ዓረገ። ምስ ተመልሰት፣ "እንታይ ኢልካ ሓወይ?" ዓብድራሕማን መልሲ ከይመለሰሉ እታ ቴሌፎን ናብ እዝኒ ፍናን ኣጸግዓ። ዓው ኢሉ ድማ ብሓይሊ፣ "ሃየ ተዛረቦ!" ፍናን ብቃንዛን ብኣውያትን ዝኣክል ልዛይ እንዳለዘየ፣ "ሄለው ተመስገን ሓወይ፣ በጃኻ ሕማቕ ኣለኹ፣ ኣነ ይመውት ኣለኹ። ምስ በዓል ዳንኤል ተማኺርካ ዝብለካ ዘሎ ገንዘብ ኣውርደሉ። በጃኻ ተመስገን ሓወይ፣ ኣነ ሕማቕ ኣለኹ" እንዳበለ ንተመስገን ሓዉ ብየዒንቱ ንብዓት ጀረብረብ ክሳብ ዘብሎ እዩ ገይርዎ። ተመስገን ድማ፣ "ኣጆኻ ፍናን ሓወይ፣ ኣይትመውትን ኢኻ፣ ኣነ ኣለኹ ኣብ ጎንኻ" እንዳበለ ንፍናን ሓዉ ተስፋ ኣስኒቑ፣ ንብዓት ፍናን ሓዉ ናብ ነብሱ ተገምጢሉ ምኽኣል ሰኣኖ። ንብዓቱ ሓንሲሱ ድማ ናብ ክልቲኦም የሕዋቱ ደዊሉ፣ ንኽልቲኦም ወድን ጓልን እቲ ንፍናን ሓዎም ኣጋጢምዎ ዘሎ ዝርዝር ኣቢሉ ነገሮም። ሰለስቲኦም የሕዋቱ ተማኺሮም ድማ ንፍናን 7500 ዶላር ክኸፍልሉ ምዃኖም ተረዳድኡ። ዝሓደረት ግዲ ኮይና፣ ሙቕ ድቃስ እያ ደቂሳ ነይራ። ኣብታ ዝነበረታ ሰዓት ወላ ጎቲትካ ውሰዳ፣ ብፍጹም እያ ክትሰምዓካ ዘይትኽእል። መድሃኔ ነብሱ ተሓጺቡ ወዲኡ፣ ካብ ደገ ቁርሲ ዝኾኖ ጠለብ ኣዚዙ ኮፍ ኢሉ ምስ ነብሱ ከዕልል ጀመረ። እዛ ቆልዓ ከይትጠንስ ጥራይ ብዘይ መከላኸሊ ክሰሃላ ሓዲረ። የኽደነኒ ከይትጠንስ ጥራይ ኢሉ ነብሱ ፍርሒ ክስምዖ ጀመረ። ሰናይ ድቃሳ ወዲኣ እንዳተመጣልዐት ትስእ በለት። ሓበን ፍቕሪ ሰናይት ድቃስ ከሊእዎ ፍጹም ክድቅስ ኣይከኣለን። ካብ ዓራቱ ትስእ ኢሉ ድማ ቴሌፎኑ ኣልዒሉ፣ ወላ ንእሽተይ ድምጻ እንተሰምዐ ኢሉ ናብ ሰናይት ደወለ። ቴሌፎን ሰናይት ኣብ ጣውላ ኮይና ድምጺ ክትገብር ምስ ጀመረት፣ መድሃኔ ናብኡ ስለ ትቐርብ ንኽቕበላ ትስእ ኢሉ ናብታ ቴሌፎን ከደ። ሰናይ ቴሌፎና ዝኾነ ሰብ ዝቕበለላ ኣይትፈቱን እያ። መን ደኣ ይኸውን እንዳበለት ድማ ቴሌፎና ክቕብላ እንዳተጸበየቶ፣ መድሃኔ ሓበን ዓምና ዝብል ሽም ምስ ረኣየ፣ ብዘይ ፍቓድ ሰናይት ባዕሉ ትቕብል ኣቢሉ፣ "ሄለው" በሎ። ሓበን ክጽበዮ ዝጸንሐ ልስሉስን ጥዑምን ድምጺ ሰናይት እዩ ነይሩ። ዝተቐበሎ ድምጺ ግን ተሪርን ዕጹቕን ናይ ሰብኣይ ድምጺ ኮይኑ ምስ ጸንሖ፣ ሓበን ብውሽጢ ፍርሒ እንዳተሰምዖ፣ "ሄለው ሓወይ፣ እዛ ቴሌፎን ናይ ሰናይት ዶ ኣይኮነትን እያ?" ምስ በሎ መድሃኔ። ራብዓይ ክፋል ይቕጽል። ዝተረፈ ግን ከምቲ ቀዲምና ኩሉ ግዜ ንላበወኩም ነዚ ቻነል ሳብስክራይብ እንዳገበርኩም ነዚ ቪድዮ ድማ ላይክ ክትብዎ ኮመንት ክትጽሕፍሉ ንምነ። ኣባና ዘለኩም ነቐፌታን ርእይቶን ድማ ክትጽሕፉልና እንዳተተምነና ሰናይ ቅንያት። ኣብ ራብዓይ ክፋል የራኽበና።